ዋላ ኣብ ኤርትራ ዘለዉ ጥራይ ዘይኮነሲ፣ ኣብ ኣፍሪቃታት ኣብ ዝኾነ ቦታ ዘለዉ ተደፊኖም ከይውዕሉ። ተኻፊልካ ምብላዕ፣ እታ ዘላትካ ማለት እዩ። እሺ። ሃገሪትነ ሃገረ ትግራይ። እዚ ዋላ ሓንቲ ሽግር ዘለዎ ነገር ኣይኮነን። ንብዙሕ ዘመናት ክሳብ ሰዓት እዚ ዝተፈጥረ ጸገም ኣብ ኢትዮጵያ ኮነ ኣብ ኤርትራ ናትና ናይ መራሕቲ ሃይማኖት ጸገም እዩ። ከምዚ ስራሕ እዚ ዝሰርሖ ዘሎ ኣወል ኩሉ ሰብ ከዓ ክሰርሕ። ሃንደበት ከይዱ ሎማዓንቲ ስለ ዝተሳእለ። ህዝቢ ትግራይ ሰላምን ቅሳነትን ንምነየልካ። ካባኹም ዝጽበይ ሓንቲ ላ ትቕንጠብ ደም ሰራውር ኣብ ፓራ ኮማንዶ ተምሃርናያ። ሕብሪ ናይቲ ብምሉእ ኣብ ኡጋንዳ ዘሎ ኤርትራዊ እዮም ደባላሽው ዘለዉ። ንሕና ብሓንቲ ኤርትራ ኢና ንሓስብ። ጎጎቲትኩም ናይ ክልተ ሰባት ባእሲ ናይ ኣውራጃ መልክዕ እንዳትሓዝኩም ሕብረተሰብ ከተዋግኡ ኢኹም። እዚኣ ትኽክል እያ ማለት። ከም ውድብ ኣብዚ ጉዳይ እዚ ተጋጊና ኢና። ትግራይ ሃገር ጌርና ኣብቂዕና ኢና ክንወፅእ ነይርና እምበር። ትግራይ ተገዲዱ ኢትዮጵያዊ ኮይኑ ክነብር የብሉን። ፌደራል ስርዓት ስሩዕ ፕሮፖርሽናል ዝምጥን ውክልና ክህልዋ ኣለዎ። ክርስቶስ ትንሳኤ ሙታን ትቕብሉስ መርሓባ። ትንሳኤከ ለእለ ኣመነ። ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ሙሉእ ተስፋ እየ። ንመላእ ሰዓብቲ እምነት ክርስትና እንኳዕ ንናይ ጎይታና መድሓኒና የሱስ ክርስቶስ በዓል ትንሳኤ ትንሳኤከ ለእለ ኣመነ፣ ትንሳኤከ። ብሰላም ኣብጽሓና ኣብጽሓኩም እናበልኩ ናብ ናይ ሎማዓንቲ መደብ ሒዘኩም ክሰግር እየ። እንኳዕ ኣብጽሓኩም። ኣሜን። ኣብዚ ናይ ሎማዓንቲ መደብ ፍልይ ዝበለ ርእይቶ እንተልዩ ክነንብብ ኢና ማለት እዩ። What is ዝዓይኒ ዳሽ is saying? ረዳኢ ዋታ። ኣታ ሰብ ከም ብኡ እየ ትብል እንዲያ ወት። ናብ እየ ዝኾነል። ኣነ ኸክንዳኻ ሓፊረ ግደፈና እባ። እምቧ፣ ከምዚ ዝዓይነቱ ስዲ ዝኾነ ርእይቶ ትጽሕፍ ኣብ ቅድሚ ዓበይቲ ሰባት። ሃሃ፣ እዘን ሰበይቲ ብወርቂ ዓሽወን መስለኒ። ብወርቂ ዓሽዮመን ዋ፣ ወርቂ ተይሆመን ደኣ እንታይ ድኻሊእ ክረኽባ ነይረን እየ? ብወርቂ ተትዓሽየን ግደፎ፣ ካሊእ ተዓሽየን ኣይኮናን ዝበሃላ። ሕሰቦ እስኪ፣ ወርቂ እንድሕር ረኺበንስ ካሊእ እንታይ እየን ክረኽባ ነይረን? እ? ካብ ወርቂ ንላዕሊ ዘየለ። ኣይ ትግራይ ዓድና ጅግና ዘይኾነላ ኢልና ኣሎ ማለት እዩ። ላይክ ገይርልዮ ኣሎ ማለት እዩ። ኩልኹም ከኣ ነቲ ርእይቶታትኩም ኣንቢበዮ እየ። ካልኦት እውን ሓድሽ ርእይቶ ክትጽሕፉ ትደልዩ ሰባት እንድሕር ደኣ ኣሊኹም ኮይንኩም ማለት እዩ። ከምዞም መሓዙትኩም ሳብስክራይብ፣ ላይክ፣ ኮሜንት፣ then ሼር ምግባር ኣይትረስዑ ክብለኩም እየ ደሊ። ናብ ናይ ሎማዓንቲ ቪድዮ እየ ሒዘኩም ክሰግር። ሰናይ ምክታል ክኾነልኩም ይምነ። Welcome to Shidden Reacts One. እዎ እሞ ጽባሕ በዓል ትንሳኤ እዩ። ምስ በዓል ትንሳኤ ተተሓሒዞም ዝተቐለዱ ቀልድታትን ሰሓቓትን ወይ ከኣ መስሓቕ ወግዕታትን ኢና ክነውግዕ። እንድሕር ደኣ ንእግረ መንገድኻ ክትስሕቕ ኮይንካስ ኣብ ነባራዊ ሓቂ ኣብቲ ንቡር ኩነታት ክኾን ምሽ ኣለዎ። ሕጂ እዚ ትርእይዎ ዘለኹም በጊዕ ክንገዝእ ከለና ዘጋጠመና እዩ። ናብራ ምጾት እዩ ኮይኑ ዘሎ፣ ምጸተ ዓለም። ና፣ ና፣ ኣብዚ፣ ኣብዚ፣ ኣብዚ። ላውዚያ፣ ላውዚያ፣ ዓሙና፣ ዓሙና፣ ላውዚያ፣ ላውዚያ። ኣብዚ እኒኦ ካብ ጽሩያት ተዋጅዕ ረእዩ። ፍሉያት እዮም በቃ። ፍሉያት ተዋጅዕ ትሪኦም ኣለካ ካብ ኩሉ። ቆንጆ እዩ፣ ቆናጅ እዩ። ተሸረፈ እዚኣ እኒኦ እዚ። እወ፣ እኒኦ ካስለ። ቆንጆ በጊዕ። ቆናጅ ተዋጅዕ እዮም፣ ሪኢኻ ምእማን እዩ። እንደይ እዚ? መን እዩ? እቲ ዓጓዲኻ እዚ? እዚ እወ። እዚ በቃ 18,000 እዩ። እንታይ 18,000? 18,000 እዩ መጨረሻ። ዳግማይ ትንሳኤ ክለዓል ድዩ? ሓቂ የብል እዩ። ዳግማይ ትንሳኤ ዝለዓል በጊዕ እንተኾይኑ እምበር፣ እንተዘይኮይኑስ 18,000፣ ዓሰርተ ገለ ሽሕ ንበጊዕስ እንታይ ክትገብረሉ? ክትስእ እንተኾይኑ ምናልባት ሒዙና እንተኾይኑ ወረ ንሱ እውን በይኑ ዝትስእ ተኾይኑስ ዋላ ሓንቲ ዋጋ የብሉን። ያ ኬፍ ኣለዋ እዛ ዘረባ። ዳግማይ ትንሳኤ ዘይትስእ ተኾይኑ ገዲፍናያ ኣለና ማለት እዩ። እሺ፣ ነዛ ንእሽቲ እዚኣ ኸኣ ንስማዓያ። ብዙሓት ኣንስቲ ኣለኽን ንሰብኡትክን እዚ በዓል ትንሳኤ መከራ ተርክብኦም ማለት እዩ። ዋላ ተሓቢኦምሲ ከሕልፍዋ ተኢሎም እታ መዓልትስ ክትሓልፍ ዘይትገብራ ንዓኻትክን እያ ትምልከት። ኣውደ ዓመት ምድሪ ደፊንካና ክትውዕል ተዋሒጥልካ? እንታይ እሞ ክገብር ደሊኽኒ? እስኪ ንገርኒ። ገለ ትገብር? ዋ፣ ናተይ ስድሓን፣ እዞም ቆልዑ ከይደንጉጹኻ ኣውደ ዓመት ምድሪ ደፊንካዮም ክትውዕል? እንታይ ኮይኖም ዝደፈኑ? ሻንኬሎ ሙሉእ ሽሮ ከሎ ኣብዚ ገዛ። ወይ። ሻንኬሎ ሙሉእ ሽሮ፣ ኢማጂን ግበር ሲልካ ንግሆ ሻንኬሎ ሙሉእ ሽሮ። ሓቁ እዩ፣ ብዘለካ እዩ ዝዋዕልስ ናቲንግ፣ ብዛዕባ እንተለካ ክትገብር ንቡር እዩ። ባይ ዘ ወይ ማለት እዩ፣ እንተ ሕልፊ ስለ ዘለካ ዘይኮነስ መሰረታዊ ነገር እንድሕር ኣለካ ክትገብር ንቡር እዩ። ዘይብልካ እንተኾይኑ ድማ ክትገብርን ዘይክትገብርን መሰልካ እዩ። ሶ መሰል ደቂ ሰባት እዩ። ኦኬ እዩ። ግርም። እናተረደእካ ጥራይ ኣውፂኻ ከይትኾን ዘረባ ወይስ መሊቑካ እዩ? እንተኾይኑ ክመልቀኒ። ተደፊና ከይንውዕልሲ ሽሮ ግበሪ ይብለኪ ኣለኹ። ኣውደ ዓመት ምድሪ ሽሮ ክሰርሕ? ዋ፣ ሰብ ከ እንታይ ክብለኒ? ናይ ሰብ ባዕሉ ይፈልጥ። ኣነ ናይ ነብሰይ ዝገብር። ድሓር ከኣ ደይ ሎሚ ዓመት በጊዕ ዘይሓረድኩስ ክንዲ ዝዛረብ። ከምዛ ባዕልኻ ዝሓረድካስ ደይ ሎሚ በጊዕ ዘይሓረድና ትብል? ኣታ ስድራይ እኮ እዮም ሕማቕ ሪኦም ዝሓርዱልካ ነይሮም። እሞ እቶም ስድራ? እሞ እቲ በጊዕ እኳ ኣብ ገዛይ እምበር ኣብ እንዳ ስድራኺ ኣይኮነን ዝሕረድ ነይሩ። ድሓር ከዓ እንተኾይኑ እዮም እቶም ስድራ ክዘይኣምሩ። ስድራ እንታይ ገይሮምኻ? ሕማቕ ኣልሚዶም ክህልዩና። ሓቂ እዩ እዚኣ ማለት እዩ። መጀመርታ ዝሓርዱ እንተ ነይሮምስ እንታይ ኮይኖም ዳሕራይ ዘይሓረዱ? እዚኣስ ንኹላህና ሓሳብ ዝኾነት ወግዒ። ዓመት ዓመት በጊዕ ይሰዱልና ነይሮምስ ኣብ ሕጂ በፂሖም ክጎርፉና ኬፍ ዘይብሉ። ረብሪቦም ኣታ ዒፍ ኢልዎም። ልዕሊ ናብርኦም ከዋጢጥ ናይዚ ገዛ ከቢድዎም። እሞ እዚኣ እኳ ካብ መጀመርያ እዮም ጎርፉዋ ነይሮም። እዋ፣ በቃ እዚኣ ኢለኩ። ካብ መጀመርያ ጀሚሮም ክገድፍዎ ነይሮም፣ እንተዘይኮይኑ ክሓርዱ እዩ ዝግብኦም። ክሓርዱ እዩ ዝግብኦም። ኣልሚዶም ስድራ፣ ኣልሚዶም፣ ሕማቕ ኣልሚዶም፣ ድሓር ክገድፉና የብሎም። ንስስ ኦኬ እዩ በቃ። ብቐደሙስ መን ዶ ከብዶም ረጊጾም? ሕማቕ ሪኦም ኣታ ጓሎም ከም ስኳፕል ሕልምልም ምስ በለት ናይ ስጋ ኮይኑ። እሞ ዘልመዱና ከዓ ግርፎ ይነበሮም። ገድፍዎ ይነበሮም። እዚኣ በቃ እታ ናይ ሎማዓንቲ ተኣማኒት ዘረባ። እሺ፣ ንቐጽል ናብዚ ሓውና ዘላ ተዋስኦ ካሊእ። ድኻታት ክህልዉ ይኽእሉ እዮም። ኣውደ ኣመት ሓደ ወጠጦ ምስቶም ስድራና ሕውስ ኣቢልና ንግዝኣሎም። ዋላ ኣብ ኤርትራ ዘለዉ ጥራይ ዘይኮነሲ፣ ኣብ ኣፍሪቃታት ኣብ ዝኾነ ቦታ ዘለዉ ተደፊኖም ከይውዕሉ፣ ዋላ 50 ዶላር ምስታ ንስድራና ንሰደሎም ሕውስ ኣቢልና ንሕረደሎም። ምኽንያቱ ኣውደ ኣመት ጾም ናይ ዝጾምካ ጥራይ ኣይኮነን። ጾም ዋላ ከይጾምካ ጽቡቕ ግብሪ ተጌርካ ካብኡ ትዓቢ ነገር ዋላ ሓንቲ የላን። ሕጂ ኣለዉ ክንደይ ኣለዉ፣ ናይ ደገ ዘይብሎም፣ ገለ ዘይብሎም፣ ድኻታት ዋላ ሓንቲ ከይሓረዱ ዝውዕሉ። ግርም እዩ፣ ባይ ዘ ወይ። እዛ ዘረባ ከመይ እያ? ቅንዕቲ እያ። ክትበልዕ እንተለኻስ ተማቒልካ ምስ ዝጸገሞ ማለት እዩ፣ ምስ ዘየብሉስ ተኻፊልኩም ብልዑ። ተለኩምስ ነንእሽትለይ ግበሩ። ነቲ ካብ ካሊእ ሰብ እውን ከምኡ ልክዕ ኣሎ ምሽ፣ ንእሽትለይ፣ ንእሽትለይ፣ በቃ ተኻፊልካ ምብላዕ፣ እታ ዘላትካ ማለት እዩ። እታ ዘላትካስ ኣብ ክልተ ተጌርካያስ እኽልቲ እያ። ፍቕሪ እንተልዩ ሓሙሽተ እንጀራ ንሓደ ሰብ እኹል እዩ ይብል ነይሩ ሓደ ዓርክና። ሓሙሽተ እንጀራ ንሓደ ሰብ እየ ዝበልኩ፣ ባይ ዘ ወይ። ሓደ እንጀራ ንሓሙሽተ ሰብ ይበልኩ ይብል ነይሩ ዓርክና። ብዝኾነ ግን ኣነ እታ ሎጂክ ብግልባጥ እንድያ፣ እታ ትቐንዕና ዘላታ ናይ ፈጣሪ ስራሕ ዝኾነት ንሳ እያ። ፍቕሪ እንተልዩ ሓንቲ እንጀራ ትኸውን ምስ ሓሙሽተ ሰብ ተበሊዕካ ሕጉስ ኢኻ። ማለት በረከት ኣሎ ኣብ ገዛኻ፣ ሕጉስ ኢኻ፣ ደስ እዩ ዝብለካ። ምናልባት እንታይ እዩ ዝበሃል፣ ካሊእ ሰብ ብዘየገድስ፣ ናይ ካሊእ ሰብ ዘለዎ ስምዒታትን ኣረዳድኣትን ካሊእ ክኾኑ ይኽእሉ እዮም። ምናልባት ኣንኢሱለይ እውን ክብለካ ይኽእል እዩ፣ ገጂፉኒ እውን ክብል ይኽእል። ንሱ ናይ ባዕሉ ርእይቶ። እቲ ንስኻ ትኽእሎ ግን ሓንቲ እንጀራ ዋላ ትሃሉ ገለ ጽቡቕ እዩ፣ ተኻፊልኩም ብልዑ ይብሉና ኣለዉ። ግርም። ሕክያ ናይ ኣውደ ኣመት። ባይ ዘ ወይ፣ ክርስቶስ ተንሥአ እሙታን በዐቢይ ኃይል ወሥልጣን፣ አሰሮ ለሰይጣን አግዓዞ ለአዳም፣ ሰላም እምይእዜሰ ፍስሐ ኮነ፣ ፍስሐ ወሰላም እዩ ዝበሃል። ሕጂ እዚ ማለት ተሲኡ ገለ እዩ ዝበሃል እሞ፣ ኣብዚኣስ ሓደ ሰብኣይስ ተጋግዮም። እንታይ እዮም ተጋግዮም? ክንሰምዓ ኢና ማለት እዩ። ኢምፖርታንት ዝኾነት ወግዒ እያ። ሓደ መዓልትስ ማለት እዩ፣ ኣብ ትንሳኤ ከምዚ ናይ ኣውደ ኣመት ናይ ፋሲካ ለይቲ ቤተክርስትያን ምስላም ነይሩ። ኣብ ኤርትራ ኣብዚ እውን ኣሎ። ሕጂ እንዳ ክንሳለም ስምዓት ሪጋ ነይሩ ኣብ ገዛውትና ማለት እዩ። ሕጂ እቶም ሰብኣይ ቀቅድመይ ዝነበሩ እቲ ግርምኦም ገለ መልታት ገለ ኩሉ ዝኽእልዎም ኣቡነ ዘበሰማያት ገለ ዝኽእልዎ እዮም ዝመስሉ። ተጎምጊሞም ሸያብዮም ገለ መለ ገለ በቃ ሕጂ እቶም ኣቕሽሽቲ ከምዚኣ ገብርዋ እታ መስቀል ምሽ ክርስቶስ ትንሳኤ ምዉታን ይብሉኻ፣ ባዕልኻ ኢኻ ትምላ። ኣሰሮ ለሰይጣን ከምኡ እዮም ዝብሉኻ። ሕጂ ስጋብ መወዳእታ ትውዳእ፣ ኣግኣዞ ለኣዳም ገለ መልታት ገለ ኢልካ ትውዳእ። ሕጂ እዞም ኣቕሽሽ እዞም ሰብኡት ይኽእልዎ እዮም፣ ወላ እተን ኣንስቲ ገለስ ካብ ምሒር ምኻድ ቤተክርስትያን ሲ ይፈልጥዎ እዮም። እቶም ሰብኣይ መፅእ ኢሎም ገለ መታት ቢሎም ክርስቶስ ትንሳኤ ሙታን ትብሎስ መርሓባ። መርሓባ፣ መርሓባ፣ እዚኣ ቅልል። ኣሰሮ ለሰይጣን ረድእቲ መርሓባ። መርሓባ። ኣቦይ ቀሻ ኣንቱም ጎይታና ክርስቶስ ትንሳኤ ሙታን መርሓባ እኮ ኢለኩም ኣቦ። መርሓባ እኮ ኢለኩም ኣቦ። ሓራይ ግርም። መራሕቲ ሃይማኖት ኦርቶዶክስን ኮተሊክን፣ ካቶሊክን ማለት እዩ፣ ኮተሊክ ኢልዋ። ከምዚ ናይ እዚ ኣቦ ንስሃ ክትኣትዉ ኣለኩም። ኢድኩም ንጹህ እዩ ማለት እንታይ ዓይነት ንስሃ እዩ? እስኪ ንስማዕ። ንብዙሕ ዘመናት ክሳብ ሰዓት እዚ ዝተፈጥረ ጸገም ኣብ ኢትዮጵያ ኮነ ኣብ ኤርትራ ናትና ናይ መራሕቲ ሃይማኖት ጸገም እዩ። መጽሓፍ ቅዱስ እውን ብዛዕባ እዚ እንታይ እዩ ዝብል? ኣብ ትንቢት ኢሳይያስ ምዕራፍ 3 ቁጽሪ 12፣ "ኦ ህዝበይ፣ መራሕትኻ ኣጋገዩኻ፣ ነታ እትኸደላ መገዲ ድማ የጥፍእዋ ኣለዉ" ተብሂሉ ኣብ ትንቢት ኢሳይያስ ምዕራፍ 3 ቁጽሪ 12 ተጽሒፉ ኣሎ። ስለዚ ንሕና ኢና ኣጋጊናዮ። ስለዚ ሕዚ እውን ንሕና ከም ዘጋገናዮ፣ ንሕና ከም ዘጋገናዮ ኣብ ከምዚ ዓይነት መድረኽ ኮነ ንውልቀ ሰብ ኮነ ክሳብ ሕዚ ዝተፈጸመ ጌጋ ናትና እዩ። ሕዚ ግን ጌጋና ኣብ ቅድሚ እግዚኣብሔር እውን ኣብ ቅድሚኹም እውን ንእመን ኣለና። እግዚኣብሔር ንንስሓ ዕድል ካብ ሃበና ንስኻትኩም ከዓ እዚ ዕድል እዚ ክትከልኡና ኣይግባእን። ነቲ ዝሓለፈ ንእግዚኣብሔር ይቕርታ ጠይቕና ኣለና፣ ንወለዶ ከዓ ይቕርታ ንጠይቕ ኣለና ኢልካ እንታይ ምግባር? ሓቀኛ ዝኾነ ንስሓ ምእታው ክኸውን ዘለዎ ብቐዳምነት። ትኽክል። ንሕና ኢና ነጋግየካ ዘለና፣ ኣካይዳ ነባላሽወልካ ዘለና መራሕትኻ ኢና። መራሕቲ ክብሉ እንተለዉ ብዓለማውን ብመንፈሳውን ንሕና ኢና ኣጋጊናካ እሞ ይቕረታ ኢሎም ዞም ሰብኣይ ኢዶም ኣልዒሎም፣ ከም ጲላጦስ ሕፁብ እየ ኢደይ፣ ኣነ ኣብዚ ጉዳይ እዚ ፈጺመ የለኹን ኢሎም። ንሕና ኸዓ ግርም ኢልና ኣለና ማለት ሰሚዕና። ንስኹም እንታይ ትብሉ ኣብዚ ጉዳይ እዚ? ዞም ኣቦስ ከምዚ ኢሎም ኣለዉ፣ ንስኹም ከ እንታይ እዩ ርእይቶኹም? ማለተይ በቲ ጉዳይ እዚስ እንታይ ኢኹም ትጽሕፉ ትኽእሉ? ትኽክል ድዮም? እሺ። ሃገሪትነ ሃገረ ትግራይ። ኣባ ዘእንበለ ስሕተት ትዕቀብ ልቦና ዘሃይማኖት ውስተ ስነ ኣምልኮትከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት። ሓራይ፣ ሕጂ እንታይ እዩ ኣብዚ ዘሎ ኣብቲ ቪድዮ እዚ ፍልይ ዘበሎ? ሰላም ንዓድና፣ ንሃገርና፣ ንሃገረ ትግራይ ሰላም ሃባ ኢሎም ጸልዮም። ምንም ዋላ ሓንቲ ጸገም ዘለዎ ኣይኮነ። ብስሩ ቀደም ኬት ሃገርነ ይበሃል ነይሩ እዩ፣ ቀደም እውን ማለት እዩ። ሓደ ንሱ እዩ። ካልኣይ ከዓ ክትኮን እያ እንተተባሂሉ እውን ንዘይትኾነሉ መጠን የለን። ክትኮን እንተሊዋ ክቃለስ እየ ንክትከውን ኢሉ ጌሽማ ማለት እዩ። ስለዚ እዞም ጳጳስ እዚኦም ከምኡ ኢሎም ስለ ዝተዛረቡ ብዙሓት ሰባት እንታይ ይብሉ ኣለዉ? ኖ፣ ከምዚ ክብሉ ኣይነበሮምን፣ እዚ ዓይነት ዘረባታት ይሰምዕ ኣለኹ ኣነ ብወገነይ። እዚ ዋላ ሓንቲ ሽግር ዘለዎ ነገር ኣይኮነን እዩ ብናተይ ርድኢት። እዚስ ዋላ ሓንቲ ጸገም፣ ዋላ ሓንቲ ሽግር ዘምጽእ ኣይኮነን። ብስሩ ደኣ ንሕና ኣተሓሳስባና ገለገሌና ንእሽትለይ እንታይ እዩ ዝበሃል፣ ኩልፍ ኩልፍ እንዳበልናዮ እቲ ወግዕታት ኮይኑ እዩ እምበር ዋላ ሓንቲ ኦኬ እዩ። ሶ እዚ ጉዳይ እዚ በዚ ንረዳእዮ ዝብል ኣተሓሳስባ እዩ ዘለኒ ማለት እዩ ኣነ ብወገነይ። ቀጸልና ናብቲ ቀጺሉ ዘሎ ወግዒ። እንኳዕ ኣብጻሕካ ተባሂሉ ኣለቃ ጸጋይ በርሀ እንታይ ኢሉ መለሰ? ኣለኹም እንኳዕ ኣብጻሕካ ክብለካ፣ ከመይ ኢኹም ተጋደልትን ሃይማኖትን ብዙሕ ይቃደውን ኢሉ። ኣየ፣ ኣነ ሃይማኖተኛ እየ። ኣነ ሃይማኖተኛ ኣለቃ እየ። ኣለቃነት እዚ? ኣለቃ እየ፣ ኣለቃነት ሃይማኖተኛ እየ፣ ኣሚን እየ ኣነ። ኧረ። ጽቡቕ። ኣየ። ጸመርዋ ናብ ምውዳእ ገጽና በጺሕና። ከመይ በለ? ወዲእኻ ዶ? ወዲአ እየ፣ እወ። ወዲእኻ። እወ። እንኳዕ ኣብጽሐና። ተወዲአ። ኣሜን፣ ኣሜን። እንኳዕ ሓቢሩ ቅነ ኣብጽሐና። ፋሲካ በጺሕና። ሆሳዕና እውን ሓሊፍና። ካብ መሰረታዊ ውድቀት ትግራይ ሲ ከም ውድብ ኣብዚ ጉዳይ እዚ ተጋጊና ኢና። ትግራይ ሃገር ጌርና ኣብቂዕና ኢና ክንወጽእ ነይርና እምበር፣ በቲ ዝኸድናዮ መንገዲ እቲ ዝተቋቋመ ስርዓት፣ ናይ ፌደሬሽን ወይ ከዓ ሕገ መንግስቲ ኢትዮጵያ፣ ከምኡ ድማ፣ እቲ ዝሓዝኩሞ ተኣሽሙ ሲ ኣብኡ ኮይኖም ሕዚ ኮይኖም ክትሓስብ ከለኻ ኣምባሳደር የጣዕሰካ ዶ? ማለት እወ ሃገር እኮ ይብለካ ኣሎ። ክትከውን ነይርዋ ከም ውልቀይ ክሪኦ እንተለኹ ሎሚ እየ ዝብለካ ዘለኹ። እቲ ሕዚ ክብሎ ዝደሊ እንታይ እዩ? ንጹር ዝኾነ መርገጺ እውን የብልናን እየ ዝብለካ ዘለኹ። ሕዚ እቲ ሓደ ክንገብር ዝግባኣና ንጹር መርገጺ ይሃልወና። ተረድእኒ ቀደም። ናይ ህዝቢ ትግራይ ድሌት እንታይ እዩ? እቲ ውድብስ ወይ ከዓ እቲ እንታይ እዩ ክገብር ኢና ንቃለስ ዘለና? ነፃ ሃገር፣ ናይ ህዝቢ ትግራይ መሰል ዓርሰ ውሳነ ክነረጋግፅ ኣለና። ተረድእኒ ህዝቢ ትግራይ ተገዲዱ ኢትዮጵያዊ ኮይኑ ክነብር የብሉን። ተረድእኒ ደኒ? ህዝቢ ትግራይ እንታይ ይሕሸካ ተባሂሉ ኣብ ካናዳ እንዳ ከምኡ ይገብሩ ኣለዉ። እንግዲ ካናዳ እኮ ክቤክ ዝበሃል 2000 ገለ ኣብ ስኮትላንድ እኮ ብእንግሊዝ ተኻይዱ እኮ እዩ። ሓዲስ ነገር እኮ ኣይኮነን። ደቡብ ሱዳን እኮ ብሬፈረንደም እዮም ነፃ ወፂኦም። ኤርትራ እውን እኮ ብቃልሲ ይኹን እምበር፣ ተኣሽሙ ይኹን እምበር ብሬፈረንደም እዮም። ስለዚ ንሕና እውን ሬፈረንደም ክወሃበና ኣለዎ። ተረዲእኒ ደኒ? ሕዚ ኣነ ክመረፅ ተኮይነ ትግራይ ነፃ ክትኮን ኣለዋ ኢለ እየ። ምክንያቱ ትግራይ ሃፍታም እያ፣ ትኽእል እያ። ሓራይ፣ ስለዚስ፣ ስሕተት ኢና ነርና ቀደም ከምዚ ምግባርና ዝብል ሰብ ኣሎ እዩ። ንሕና ክንዛረቦም ከለና ንዓቶም ተሳሒትኩም ነርኩም እንተኢልናዮም እዩ ጌጋ ዝኸውን እምበር፣ ባዕሎም ኣይተሰሓትናን ነርና ወይ ተሳሒትና ኢና ነርና እንተኢሎም፣ እዚ ጣዕሳ ስለ ዝኾነ ተጋጊና ኢና ነርና ምባሎም ኣይኮነን። ኣነ ብዙሕ ግዜ እየ ዝካትዖም ማለት እዩ። ቀደም ተፈጸመ ብዙሓት ስሕተታት ስለ ዘሎ፣ እቲ ናይ ሕጂ ዘሎ ስሕተት ኣጉሊኻ ናይ ምርኣይ ከይድታት ብዙሕ ግዜ ይርእየ እሞ፣ እዚ ናተይ ባዕለይ ሕቶይ እውን ነይሩ፣ ተመሊሱ ኢለ እየ ዝግምት። እስኪ ንስኹም ከ እንታይ ኢኹም ትብሉ? ጀነራል ታደሰ ምግባር ማለት ሓደ ቀጥታ ናይ ስቕ ኢልና ንሕና ንስልጣን ከምዚኣ ኢልና ቆሊፍና ዝሓዝና ዘይምዃንና ብግልፂ ንምርኣይ እዩ። ካልኣይ ከዓ ብኩሉ ኣካል ተቐባልነት ንምርካብ ሰፊሕ ዕድል ዘለዎ እዩ። ሓንቲ ክልል ኣብ ሓደ ፌደራል ስርዓት ኣባል እያ ክትበሃል እንተኮይና ኣብ ቤት ምኽሪ ተወከልቲ ህዝቢ፣ ኣብ ቤት ምኽሪ ፌደሬሽን፣ ኣብ ኣካላት ናይቲ ፌደራል ስርዓት ስሩዕ ፕሮፖርሽናል ዝምጥን ውክልና ክህልዋ ኣለዎ። ኣብ ሕጊ ተርጓሚ ኣብ ዘይትሳተፈሉ፣ ኣብ ሕጊ ፈጻሚ ኣብ ዘይትሳተፈሉ ትግራይ መንግስቲ ኢትዮጵያ ትግራይ ከም ዘላ ሓሲቡ በይኑ ሕግታት የውፅእ፣ በይኑ ውሳነታት ይውስን። ትንቢት ዶ ይኸውን ዋዕሮ ኢሎም። እዘን ሰበይቲ እዚኤን ኣበይ ከም ዝህልዋ ኣይፍለጥን፣ ግን ዘረበአን ኩሉ ግዜ ስለ ዝገርመና ብዙሕ ግዜ ኢና ንርኢ። ነዚኤን ሰሚዖሞ እንተዝኾኑ ኸ ምተጋገዩ ዶ ወይ ከዓ ተጋግዮም እዮም ምባል ኣይከብድን ዶ? ምናልባት ነዘን ሰበይቲ እዚኤን ሰሚዖሞ እንተዝኾኑ እንታይ ምተፈጠረ ኢልኩም ትግምቱ? በቲ ናይ ቀደም እየ። ዘለዉ ደርግን ሶቬት ሕብረትን እዮም። ደርግን ሶቬት ሕብረትን ምስ ደምሰስና ፖለቲካዊ ስልጣን ኣብ ትግራይ ንትከል ንበል። ፖለቲካዊ ስልጣን ኣብ ትግራይ እንተተኺልና ከም ደርግን ሶቬት ሕብረትን ዝበሉ ተዋላዋልቲ ሓይልታት ስርዓት ተዘይተሃኒፁ ትኽክለኛ መንገዲ ተዘይሒዙ ክዝይኡ እዮም ናብ ስልጣን። እንደገና ኣብ ኲናት ምንባር ስርዓት ክንሃንፅ ኣይንኽእልን። ዘላቒ ረብሓ ፖለቲካዊ ስልጣንና እውን ውሕስነት ዘለዎ ኣይኸውንን። ስለዚ ክሳራ ንምቕናስ ወይ ንምውሳኽ ወይ ብዙሕ እቶት ንምርካብ ንዘይምርካብ ዘይኮነት መበገሲና ፖለቲካዊ ስልጣን ኣብ ትግራይ እንተተኺልና እውን ብደረጃ ዘላቒ ረብሓን ትርጉምን እዩ ክሕዝ ዘለዎ። ኣሜዚንግ እዩ፣ ፍሉይ ነገር እዩ ማለት እዩ። ኣይ ዶንት ኖው፣ ተን ሰበይቲ እዚኤን በቲ ሽዑ ግዜ እንታይ እንታይ ዝበሃል ትምህርቲ ድዩ ነይሩ ቀደም? ደስ ድሓር እዩ እቲ ከሪከለም ተቐይሮ፣ መወዳእታ ምንም ዓይነት ፍልጠት ከይንፈልጥ ተገይሩ ኢልኩም ትሓስቡ? ተን ሰበይቲ እዚኤን ክዛረባ ክርእየን ከለኹ ብጣዕሚ ብጣዕሚ እየን ዘገርማ። ብጣዕሚ እየን ፍልይ ዝበለ ርእሲ እዩ። ሓደ ፍልይ ዝበለ ርእሲ ማለት ኩሉ ሰብ ስኢሉ ተማሂሩ ስለ ዝኾነን ጽሑፍ ጸገብ ስለ ዝኾነን ጥራሕ ዝዛረቦ ኣይኮነን፣ ተዘረበአን ማለት እዩ። ምክንያቱ ኣለዎ እዩ። ንረብሓ ኢልና ኣይኮናን ወይ ከዓ ንሕጂ ዘሎ ትርፍን ክሳራን ኣይኮነን ክብላ ተለዋ የመዛዝኑ ኣለዋ። ዋላ እቲ ኮምፓሪዝን ንባዕሉ ይቕምጥ ኣለዋ። እቲ ንጽጽር እንታይ ክኸውን ከም ዝኽእል ይእምት ኣለዋ። እንታይ ክኸውን ከም ዘለዎን ከም መፍትሒ ይዛረባ ኣለዋ። ሕጂ ዓባይ ሰበይቲ ክኾና ከም ዝኽእላ ብጣዕሚ ትኽክል እዩ፣ ርግጸኛ እየ። ግን ብጣዕሚ ኣሜዚንግ ዝኾና ኣዶ እየን። ብህይወት እንተልየን ብጣዕሚ ችርስ ኢለየን ኣለኹ ማለት እዩ። እስኪ ዮናስ ኣይትጋገይ፣ ቀደም ኣዝየ ሓያል ጋንግስተር እየ ነይረ ኢሉ። ብሓቂ ካበይ ዲኻ ኢላቶ ዮናስ፣ ካብ ኤርትራ ትበሃል ክልል ሰሜናዊት ክፋል ኢትዮጵያ እየ ኢልዋ። ኣራይ እሺ፣ ካብ ክልል ድዩ ኢሉ? ኖርዘርን ኦፍ ኢትዮጵያ ኢልዋ፣ ማለት ብሰሜን ኢትዮጵያ ትርከብ ዓዲ ኢልዋ ይመስለኒ እንተዘይተጋግየ። You're very well spoken, and that's really, really good. I'm just looking for someone with a little bit, you know, a little gangster lean in them. Gangster, hey. Just እዚ ማለት እንታይ ይበሃል? ጀስት ነቲ ባሉን ሲ እንታይ ዝበሃል ብምግባር ኢኻ ዓርክኻ ትመርፅ። ኣብዚ ሾው እዚ ትፈልጥዎ ኢኹም መብዛሕትኹም፣ ፍሉጥ እዩ ማለት እዩ። ፖፕ ደ ባሉን ዝበሃል እዩ ማለት እዩ። እንድሕር ደኣ ተኩሳቶ ወይ ከዓ ቀዲሙ ክኣቱ ከሎ ኣይደልዮን እየ ማለት እዩ። እንድሕር ደኣ ጠጠው ኢላ ፀኒሓ ከዓ ይደልዮ እየ ማለት እዩ። ትደልየሉ ምክንያትን ዘይትደልዩ ምክንያትን እዮም ዝዛረቡ። ንሱ ከዓ የረድእ ማለት እዩ። ኣብዚ ሾው እዚ ከምኡ እዩ። መፃምድኻ ኢኻ ትእልሽ። A little bit, not too much, but yeah. Thank you. Hey, back in the day before I knew Christ, I was a little bit like that, but I'm a changed man. That's okay. ማለት ሕጂ ግን ተለዊጠ እየ። I knew Christ ማለት ንክርስቶስ ረኺበ እየ፣ ፈሊጠ እየ። ቀደም እየ ጋንግስተር ነይረ፣ ቀደም እዩ ኢላቶ። ፈሪሐ እየ፣ በዚ እየ ፈሪሐ ኢላ። Appreciate it, though. Appreciate it. What's that? ካበይ ኢኻ ኢላቶ። I live in Chicago, but I'm from ቺካጎ እየ East ዝነብር። Africa. Okay. The country is called Eritrea. It's north of Ethiopia. ኦኬ፣ ማለት ብሰሜን ኢትዮጵያ ትርከብ እያ ኢሉ ማለት እዩ። ካሊእ ሓድሽ ነገር ዝተዛረበ የለን ኣብዚ ሕጂስ። ማለት ኣብታ ትዝርጋሕ ዋጭ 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 ኣሎ። ካብ ኣራት ኪሎ ክሳብ እንዳ ኣድጊ ሸው፣ ክሳብ እንዳ ኩላ ማለት እያ። ወሕ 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 ኣሎ ማለት እዩ። ስለዚ ህዝቢ ትግራይ ሰላምን ቅሳነትን ንምነየልካ። ብጣዕሚ ከምዚ ስራሕ እዚ ዝሰርሖ ዘሎ ኣወል ኩሉ ሰብ ከዓ ክሰርሕ ኢደ ኢድካ ብምባል ከዓ ነቲ ተበጊሱ ዘሎ ኣብ መፈፀምትኡ ከነብፅሖ ኢና እሞ ምርኤካ ትም ምንሰማዕካ ሕትም እያ ደላ ጉዳይ ከምዛ ትርእይዋ ዘለኹም ጉዳይ መፂፀ እያ። ኤርትራ ሶሎ ሜድያ ኣብርሃም ክፍላይ እስኻ ኦሮ ተዓራርቡ ዝና ንኸተምፁ ነቶም ዝና ዘለዎም ክትረድኡ እምበሪ እቲ ምስኪን ኣይርዳእን እዩ ማለት እዩ። ከይተሓሙን እግዚኣብሔር ኣምላኽ ንዓይ ከይተሕመን ንበሉ እቶም ሙዚቃ ዘይትኽእሉ፣ እቶም ተዋስኦ ዘይትኽእሉ፣ እቶም ተፈላጥነት ዘይብልኩም ኮርሶ ይኹን ብሽግለታ ንገዛ ርእሱ ኣለዎ እንድሕር ተባሂሉ ጠጠው ዝብል ሰብ የለን። ዝና ዘይብሉ ኸ ኣብ ህይወት ዝና ዘለዎን ዝና ዘይብሉን ክልቲኤን ማዕረ ይኮናን። እቲ ዝሳቐሎ እቲ ኸ ዝሳቐሎ ዘይንብል። ኣነ እኳ ግሂደ ነጊረኩም እንዴ ነብሰይ ነጊርኒ ካባኹም ዝፅበይ ሓንቲ ላ ትቕንጠብ ደም ሰራውር ኣብ ፓራ ኮማንዶ ተምሃርናያ ንዓጣዕ ተቢልካ ሓኪሙን ኣይዕረይካን ኣብኣ ጥራይ ተስፋ ይንዓይ። ኣይተረድእን ኣነ ማለት እዩ። ሕፅር ቁምጥ ቁምጥ ዝኾነ ዘረባ እዩ። ኣወል ስዒድ እያ ከይዳ ተሳኢላ ዘላ ማለት እዩ። ካብኡ በዚ ጉዳይ እዚስ ብዙሕ ሰብ ሓድሽ ኮይንዎ። ኣወል ስዒድ እኮ ኣብ ሰላምን ክትሰኣለሉ ትኽእልን ኣብ ዘይትኽእልን ዘይፈልጥ ሰብ እዩ ማለት። ስለዚ ሃንደበት ከይዱ ሎማዓንቲ ስለ ዝተሳእለ ሓድሽ ነገር ክመጽእ ይኽእል እዩ ዝብል ግምትን ተስፋን ገይረ ኣነ ዋላ ሓንቲ ዝተፈለየ ነገር ዝስምዐኒ ነገር የለን። ተተሳኢሉ ከዓ it's okay፣ እንኳዕ ተሳእለ፣ እንኳዕ ተሳእለ ዝብል ርእይቶ እዩ ዘለኒ። ጽቡቕ ዕርቂ ዶ ገለ እናበልና ሰበይ ነታልል። ንደንቆሮ ሕጊ ጥራይ እዩ መስመር ዘትሕዞ። እንታይ ይብል ኣሎ? ዕብዳን ናይ ጽላለ ቀደም እዩ ተሪፉ። እንታይ ደኣ ኣሎም ኮይኖም እዚኦም ከምኡ ዝገብሩ ዘለዉ? ካልእ ምኽንያት ክህልዎ ይክእልኒ፣ ጽጋብ ጥራይ ክኸውን ይኽእል። ስለዚ ነዞም ጸጊቦም መሬት ኣይትጽርኒ ዝብልዋ ዘለዉ መጀመርያ ክቕጽዑ እንድሕር ኣልዎም ንክቕጽዑ እውን ክንፈቅድ ክንክእል ኣለና። ሕጂ ከምዚ ምስ ኮነ ሆሆ ርድዎም ኣሕዋትና እንድዮም ከምኡ ዝበሃል ነገር የለን። ሰብ እንድሕር ደኣ ሕጊ እንድሕር ደኣ ይጥሕስ ኣሎ፣ ካብ ሕጊ ወጻኢ ስራሕ እንድሕር ደኣ ይሰርሕ ኣሎ፣ ብሕጊ ጥራይ ኢኻ ኣብ መስመር ክተእትዎ ትኽእል። ስለዚ እዚኦም መንእሰያት እንድዮም፣ ከምዚ እንድዮም ገለ ዝበሃል እዚ ግደፍዎ። እዚ ምኽንያት እዚ ክተርፍ ጥራይ ዘለዎ። ምኽንያቱ ሕብሪ ናይቲ ብምሉእ ኣብ ኡጋንዳ ዘሎ ኤርትራዊ እዮም ደባላሽዉ ዘለዉ። ብሰንኪ እዞም ውሑዳት እዚኣቶም ክንደይ ኤርትራውያን ግዳያት ከም ዝኾኑ ክንዝንግዕ የብልና። ጠራዕራዕ ናይ ዕምባባሲ ካብ መኽደን ድስትን ይሓልፍ ይብሉ ኣቦታት። እዚ ናትኩም ጠራዕራዕ ከኣኒ ኣብ ላዕሊ እንሳፊፉ ጥራይ ዝተርፍ። ንሕና ንብል ዘለና ሃገራዊ ኮይኑ ብሃገሩ ድሓስብ እንድሕር ኣብ ኣውራጃውነት ኣሚኑ ከይዱ ኣንሕና ኣይምልከተናን እዩ። ኣነ ኸኣ ድብል ኣለኹ እዚኣ እየ፣ ኣይምልከተንን እዩ ኸኣ። ንሕና ብሓንቲ ኤርትራ ኢና ንሓስብ። እንታይ ይምልከተኒ? እንታይ ኢኹም ክንድዚ፣ እዚ ሊዮን ኢልካ፣ ኣበይ ኣሎ እዚ ሳሚ ዝገምጃዕ ኢልካ? እንታይ ኢኹም ትገብሩ ኣለኹም? ኣነ ኣይርዳእንን እዩ። ሃገራውያና ትብሉ። ላስኹም። ኩሎም ዝፍጠሩ፣ ዋላ እንተተዘራሪብኩም፣ ዋላ እንተተባኢስኩም፣ ዋላ ገለ እንተኮይንኩም፣ ኩሉ ነገር ብኣውራጃ ኢኹም ትገብሮ። ስለዚ እቲ ናይ ኣውራጃ ብግዚኡ እንተዘይተጠንቂቕኩምሉ፣ ጎጎቲትኩም ናይ ክልተ ሰባት ባእሲ ናይ ኣውራጃ መልክዕ እንዳተሓዝኩም፣ ሕብረተሰብ ከተዋግኡ ኢኹም። እዚኣ ትኽክል እያ ማለት እዩ። ናይቲ ዝኾነ ኮይኑ ዝቐነየ ጉዳይ ጫፍ ብልሕን መወዳእታን ተባሂላ ብትግለጽ መልክዑ ተስፍኦም ወዲ ንጉስ ገሊጽዋ ኣሎ። ናይ ሎማዓንቲ ቪድዮ ነዚኣ እያ ትመስል። ኩላኹም ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንኳዕ ንበዓል ብርሃን ትንሳኤ ዳግማይ ብሰላም ኣብጽሓኩም። እንኳዕ ጾመ ልጓም ፈትሓልኩም። ኣሜን። ሳብስክራይብ፣ ላይክ፣ ካሜንት ሸር ምግባርኩም ኣይትረስዑ። ተሸለምቲ ምእንታን ክትኮኑ ኣብ ሽደን ሪኣክትስ ከኣ ኮሜንትኩም እንዳጸሓፍኩም ውጹ። ናይ ሎማዓንቲ ቪድዮ ነዚ ዝመስል። ጽቡቕ ቅነ፣ ርሑስ በዓል። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።